ኣመለኻኽታ ኤርትራውያን ኣብ ልዕሊ ምሕዝነት ኢሳያስን ኣብን ንምጥፋእ ህወሓት እንታይ ይመስል? ኣቦታትና ገናበሉኻ ድትጋገ ይብሉ ነይሮም። ብዛዕባ እዚ ዝካየድ ዘሎ ዝሕዝን ኩነታት ኣብ መንጎ ፈደራል መንግስትን ኣብን ክልላዊ መንግስቲ ህዝቢ ትግራይን ገና ይቕፅል ኣሎ። እዚ ውግእ እዚ ንኤርትራውያን ከይተረፈ ኣብ ሚዛን ገምጋምን መርገፅን ከይተረፈ ፈላለዩ ና ይርከብ። ኣብ ትሕቲ ዝኾነ ይኹን ተረኽቦን ምኽኒትን ንመላእ ኣሕዛብ ኢትዮጵያ ዘንድድ ባርዕ ምእጓድ ዘይኮነስ ቀንዲ ፈውሱ ነቲ ውዒሉ ሓዲሩ ዘይተርፍ ህዝቢ ምስ ህለቕካ ናብ ዘተን ልዝብን ምቕራብ ኣቐዲምካ ምግባሩ ዝተመርፀ እዩ። ይኹን እምበር ተመክሮ መራሕቲ ኣፍሪቃ ብኣጉል ትዕቢት ዝተላዓጠጠ ሓልዮት ህዝቦም ዘይብሎም ጓሓላሉ እቲ ዓቕሞም ንሱ ጥራዩ ናውፅን ጎነፅን ኮነ ሰላምን ቅሳነትን ናይ ጎረቤትና ብእውንታ ይኹን ብኣሉታ ክፀልወና ድማ ናይግድን እዩ። እዚ ኩናት እዚ ኣዝዩ ሓደገኛ ዝገብሮ ንዓና ንኤርትራውያን እውን ይጸልወና እዩ። ኣብ ክሊ ኢትዮጵያ ጥራይ ዝተሓጥረ ዘይኮነ እዚ ውግእ እዚ ሰባብን ጠንቃምን እቲ ሓላፍነት ኣልቦ ዝኾነ መርዛምቲ መንእስያስ ኣፈወርቁን ኣብ ጉዳይ ኢትዮጵያ ኢድና ጣሚርናይ ንእር ብምባል ብቐጥታ የእዳዊ ዘእተወሉ ብምዃኑ ንህልውና ኤርትራ ከም ሃገር ዝተጻብአት ሕሶታትን ሓደጋታትን ሒዙ ዝመጽእ ዘሎም ናይዚ ውግእ እዚ ውፅኢት እንተስ በኣሉታ እንተስ ብኣወንታ ናይ ፅባሕ ጂኦፖለቲካዊ ኣቀማምጣ ቀርኒ ኣፍሪቃ ዝጸሉን ዝውስንን ውፅኢት ሒዙ ከም ዝመጽእ ምንም ዘጠራጥር የብሉን። ኤርትራውያን ብዛዕባ እዚ ውግእ እዚ ኣብ መዛዚኖም ዝተፈላለየን ናቶም ሚዛንን ገምጋምን ክህብሉ ይረአዩ ኣለዉ። እቲ ዝሕዝን ኤርትራዊ ርእቶ ዘይጠርኑ ፋሕ ጨንግራሕ ዝበለን ሓሊፉ ከዓ ኣብ ሓድሕዱ ዝተሃራርን ብምዃን እዩ። ነቲ ዝመፅእ ሓደጋ እውን እንተኾነ ብቐሊል ክትፃወሮን ክሰግሮን ናይ ምኽኣሉ ኣዝዩ ዘተሓሳስብ እዩ። ብሓፈሽኡ እቲ ዘንፀባርቆ ርእቶ ኤርትራውያን ብከምዚ ዝስዕብ ክጠቓለል ይኽእል እዩ። ቀዳማይ ወገን እዚኦም እንተስ ብፍላጥ እንተስ ኣንፍላጥ ደገፍቲ ናይቲ ከዳዕ ሽፍታ ስርዓት ኢሳያስ ኮይኖም ከምቲ ንሱ ዝደልዮን ዝተቓለሰሉን ዕላማ ወላ ኤርትራ ናብ ኢትዮጵያ ትፀንበር ጥራይ ወያነ ትሰዓር ትሸነፍ ዝብል መጎተን እምነትን ዝሓዘ እቲ ስርዓት ናብ ዝጎተቶ ዝጉተት ናቱ ነፃ ሓሳብ ዘይብሉ ተጎታት እዩ። ብሕፅር ዝበለ መጣቕዓትን መላኻዕትን ዝተኣኻኽብዎ ንኢትዮጵያዊ ሰላይ ኢሳያስ ኣፈወርቂ ዘገልግሉ ናይ ባህራዊ ማሕበር ኮይኑ ብህልውና ሃገራውን ልዕላውነትን ኤርትራ ይግደስን ድምፅን ከንፈርን ኢሳያስን ዝሕሉ ሰባት ዘጠቓለለ ደንበ እዩ። ካልኣይ ወገን እዚ ብኻልእ ሸነኽ ኣብ ሕሉፍ ኣሉታዊ ታሪኻዊ ተረኽቦን ጌጋታትን ጥራይ ሸንኮለ ዝብል ወገን ኮይኑ ሕጂ ኣብ ባይታ ዘሎ ከም መዛዝንን ንዕኡን ዝጠቅም ፍታሕ ክርእን ዝፅጉሞ እዩ። ህዝቢ ኤርትራ ምስ ዝሰዓር ኣብ ልዕሊ ሕሉፍ ተግባራት ወያነ ሕና ከም ዝፈደየሉ ዝቆፅር እዩ። ህዝቢ ትግራይ ተተዓዊቱ ከዓ ናይ ትግራይ ትግርኛ ሕልሚ ክዕወት ዝብል ፍርህን ስጋኣትን ዘሸቑርሮ እዩ። ነቲ ፍንጫሕ መሰንገሉ ዝኾነ ህዝቢ ብጃምላ ዝኸስስን ዝጥርጥርን ዝያዳ ማንም ከዓ እሙን ኤርትራዊ ኮይኑ ክወፅእ ዝፅዕርን ተዋስኦ ክገብርን ዝረአየ እዩ። ንመርገፂኡ ዝዓወተ እናመሰሎ ከዓ ነቲ ዝዓበየ ሓደጋ ሒዝልና ክመፅእ ዝኽእል ምሕዝነት ከዳዕ ኢሳያስን ኣብይ ኣሕመድን ክዕወት ዝደልን ዝኣምንን እውን እዩ። ዝኽተሎ ፖለቲካ ኣዝዩ ጸቢብ ንምልኣት ሕብረተሰብ ኤርትራ ኣብ ግምት ዘየእተወ ኣብ ስጋኣትን ቂምን ፍርሕን ቅርሕንትን ዝተመርኮሰ ሚዛን ዝተዋሕጠ ብምዃኑ ንኹን ሓቅታት ኣብ ምቕባሉ ዝፅገም እስትራቴጂካዊ ቁኖ ኤርትራዊ ፍታሓ ምርግጋፅ ፈፂሙ ራእይ ዝሓፀሮ ብፅበታ ኣተሓሳስባ ዘተሳቐ ኤርትራዊ እዩ። እዚ ሸነኽ እዚ ንድሕነትን ህልውነትን ልዕላዊት ኤርትራ ንምርግጋፅ ኣብ ዝግበር ተጋድሎ ወትሩ ከሳሲ ባህርያዊ ዘለዎ መፃኢ ሕልሙ ብዋጋ ጥፋኣት ሓደ ኣካል ህዝቢ ናቱ ዕብለላ ከረጋግፅ እምበር ሕብረተሰባዊ ማዕርነትን ፍታሕን ዝመልኦ ሃገራዊ ምልኣት ኤርትራ ምርግጋፅ ጥራእ ዘይብሉ ሓደገኛ ዝኾነ ኣተሓሳስባን እኩይ ዝኾነ መርገፅን ዝሓዘ እዩ። ሳልሳይ ወገን እዚ ሸነኽ እዚ እቲ ዝካየድ ዘሎ ኩናት ሕድሕቲ ኢትዮጵያ ደው ክብል መንግስቲ ኣብን ትግራይን ድማ ፀገማቶም ኣብ ክንዲ ብኩናት ብሰለማዊ ኣገባብን ዘተን ክፈትሕዎ ዝኣምን እዩ። ኣብ ጉዳይ ኢትዮጵያ ናይ ኢሳያስ ኢድ ጣልቃነት ምእታው ሻራን ዝራይን ኣብይ ኣሕመድ ኮንካ ንሓይልታት ምክልኻል ኤርትራ ኣብ ዘይምልከቶ ኩናት እቲኻ ፀረ ህዝቢ ትግራይ ምውዓሉ ኣትሪር ይቃወም።
ነቲ ኢሳያስ ጣልቃ ከምዝኣቱ ቅድሚ ሕጂ ጉዳይ ኢትዮጵያ የገደሰናይ ዳውና ኣጣሚርናይ ንርአን ብምባል ኣነፂሩ ዝሃቦ መግለፂ ኣቐድም ኣቢሉ ንሕና ምስ ኢትዮጵያ ክልተ ዘይኮና ሓደ ህዝቢና ሓደ ሃገሪና ክልተ ዝብል ዓሻ እዩ ስልጣነይ ንኣበ ረኪበ ኣለኹም ብሕጂ ኤርትራ ካብ ኢትዮጵያ ተፈለያ ክትቅፅላይ ትኽእልና እና ብተባሃለ ተደጋጊሙ ዝቃልሕ መቓልሕ ምስቲ ዝካየድ ዘሎ ኩናት ብምትእስሳር ኣዝዩ ዘስግኦ ሸነኽ እዩ ምዝ ኣብዪ ኣሕመድ ግደፍ ዘለዉ እቶም ቀደም ካባና ዝተፈልዩ ክመፅናዮም ክምለሱ እዮም ናይ 30 ዓመታት ቃልሲ ኤርትራ እውን ንኾንቲ ዩ ነይሩ ሓይሊ ባሕሪ ኢትዮጵያ ሰልጢና ወዲእና ኢና ኢትዮጵያ ዳግም ወናኒት ባሕሪ ክትከውን እያ ዝብል መግለፂታቱ እንኾነ ነቲ ስጋኣቱ ድማ ኣዝዩ ዘራጉዶ እዩ ብሕፅር ዝበለ ናይዞም ክልተ ወዲታት መራሕቲ እስትራተጂን ቀንዲ ናይዚ ውግእ ዝዕላማን ህወሓትን ህዝቢ ትግራይን ጥራይ ዘይኮነ እንኮላይ ናብ ህዝቢ ኤርትራን ልዑላዊ ግዛኣቱን ዘተኮረ ምዃኑ ዝተገንዘበ ሸነኽ እዩ ነቲ ብክልቲኡ መራሕቲ ኣቐዲሙ ዝተገልፀን ዝተሓንፅፀን ምትርጓም ህዝቢ ትግራይ ክልላዊ መንግስቲ ዘይስገር ደንጎላን ዕንቅፋትን ስለ ዝኾነዎ ኣቐዲምካ ንህዝቢ ትግራይን መንግስቱን ኣንበርኪኽካ ጥራዩ ብዛዕባ ጉዳይ ኤርትራ ክትግበርን ክረጋገፅን ዝኽእል ዝብል መደምድምታ ስለ ዝበፅሕ እዩ ነዚ ኩናት ዘባርዑ ዝብል ሚዛን እውን የንፀባረቕ ስለዚ እዚ ውግእ እዚ ኣማሲኡ ከይዱ ከይዱ ንህዝቢ ትግራይ ጥራይ ምንብርካኽ ከምቲ ብግልፂ እዞም ክልተ መራሕቲ ዝብልዎ ንነፃ ሃገራዊ ልዑላውነት ኤርትራ ፍሪስካ ንኤርትራ ዝፀንበረት ወናኒት ቀይሕ ባሕሪ ዝኾነት ዓባይ ኢትዮጵያን ምፍጣር ዝዓለመይ ዝብል እምነትን መርገፅን ርኢቶን ዝሓዘውን እዩ ስለ ዝኾነ ህዝቢ ትግራይ ወሪሩ ብምንብርካኽ ንህዝቢ ኤርትራ ሃገራዊ ልዑላውነቱ ከፍርስ እንደት ሓይሊ ክኹንንን ክውግዝን ኣብ ጎኒ ህዝቢ ትግራይ ኮይኑ ኣባኻ ከይበፅሐ ከሎ ብማዕደ ምክልኻሉ እስትራተጂካዊ ቁኖ እዩ ዝብል እምነት ዝሓዘ እዩ እንዲ ዝምርከሰሉ ሓደ ሃገራዊ ልዕላውነት ኤርትራ ዘይፀባእ ክልተ ንምልኣተን ሓድነትን ህዝቢ ኤርትራ ዝኽብር ሳልሳይ ድማ ብነፃ ኤርትራ ፖለቲካዊ ውሳነ ኤርትራውያን ምስ ዘኽብር ሓይልን መንግስትን ክዛመድን ክተኣሳሰርን ቁኑዕ ምዃኑ ዝኣምን እዩ ንምድምዳም ዝኣክል እቲ ሕጂ ኣብ መንጎ ኣብን እስያስን ዝመርሕዎ ውዲታትን ሽርክነትን ህዝቢ ትግራይ ክልላዊ መንግስቱን ክካየድ ዘሎ ኩናት ፈቲና ፀሊእና ንዕና ንኤርትራውያን ሃገራዊ ልዑላውነት ናይ ትንክፈናኒ ፀልወናኒ ጥራይ ዘይኮነስ ካብዚ መዋፅኦ ዝኾነ ሓበራዊ ርእቶን ጥርንፍ ውድባዊ ኤርትራውን ኣተሃላለዋ ዝጠልብን ዝሓትትን እዋን ምህላውና ምግንዛብ የድሊ ሎሚ ኣብዚ ጉዳይ እዚ ካብ ስምዒታውን ቂምታን ሕሉፍ ኣሉታዊ ተረኽቦም ፍርህን ሕድሕድ ምጥርጣርን ምክስሳስን ወፂና ከም ህዝብን ሃገርን ጥርንፉን ዝተወደበን ሓበራዊ ተሓሳስባ ክንጭብጥን ክንሕዝን እንተዘይበቕዒና ሓያልን ብሓድነት እትልለን ስልጥንትን ቅስንትን ኤርትራ ምህናፅ ብሓቂ ክሕይለናን ክፅንክረናን እዩ ውሽጣዊ ሓድነቱን ምትእምዋንን ዘየፅንዐ ህዝቢ ደው ኢሉ ከቐውምን ሃገር ካህንፅን ሕልሚ ጥራይ እዩ እቲ ሎም እናሓስቦን ነተግብሮን ስራሕ ፀልዋታቱን ኣሰራርሓቱን ንህልው ዋን ዝጥራሕ ዘገልግል ኣይኮነን የግዳስ ህወትን መነባብሮን መፃእ ወለዶ ኤርትራ ተደኪኑ ዝፀንሕ ምዃኑ ተገንዚብና ንደቅናን ደቂ ደቅና ናብ ግምት ዘእተወ ፅፉፍ ሃገራዊ መሰረትን ሰረትን ዘትሕዝ ዕዮ ክንዓይ ይግባእ ዝኸበርኩም ኤርትራውያን ኣብ ዝተፈላለየ ናይ ፌስቡክ ገጻት ይኹም ከምኡ ድማ ውሕዳት ወነንቲ ቻነላት ነቶም ውልቀ መላኽ ሃገርና ጉልባብ ቀሊዖም ክቃወሙ ዝፀንሖም ከምኡ ድማ ህዝብና ነቲ ሓቂ ክፈልጦ ኩሉ ግዜ ደኺምናን ሰልኪናን ከይበሉ ሓሳባቶም እናገለፁ ህዝብና ኣብ ምንቃሕ ተዋፊሮም ዝነበሩ ዝተፈላለዩ ሰባት ኣብዚ እዋን እዚ ነዚ ኩናት ብምኹናኖም ከምኡ ድማ እዚ ናይ ክልተ መራርሓ ፀገም ብዘተክፍታሓለዎ ስለ ዝበሉ ከምኡውን ኣብ ልዕሊ ንፁህ ህዝቢ ዝወርድ ዘሎ ኣሰቃቂ ተግባራትን ምድብዳብ ኣየርን መዳፍዕን ታንክታትን ደወክም ስለ ዝፀውዑ ዋላ ነቶም ሸውዓተ ወለደታቶም ኣብ መታሕቲ ዝኾኑ ኣሕዋትና ትግራወትዮም ክብልዎም ክትርኢን ከለካ ብጣዕሚ እዩ ዝገርመካ ማዕርኽ እንደይ ኣብ ፀቢብ ዓንኬል ፅላ ኣቲና ከም ዘለና ድማ የረዳእካ ወላድ ኣመራርሓ ህወሓት ኣብ ልዕሊ ኤርትራውያን በደል ይፈፅም ህዝቢ ትግራይ ግን እንታይ ስለ ዝበደለ እዩ ኣብ ልዕሊ እዩ ዝወርድ ዘሎ ኣደራዓን ዓገብ እናተባሃለ ትግራዋይኻ ዝበሃል ስለዚ ኣብድ ይበዲሉ ወይስ መራህቲ ህወሓት እቲ ፍርዲ ንዓና ዘይኮነን ህዝቢ ኢትዮጵያ እዩ ዝምልከት ንሕና እዝንትን ኣይንበል እንትኾነ ህዝቢ ክብደል ከሎ ዓገብ ምባል ኣይክንቁጠብን ኢና ኣሽንኳይዶ ህዝቢ ትግራይ ሓውን ጎረቤትን መላምንትን ወላ እውን ኣብ ሆንኮንግ ይኹን ወይስ የመን ኣብ ልዕሊ ንፁሃን ህዝቢ ዝግበር ጭፍጨፋን በደላትን ኩናትን ካብ ምቅዋም ኩልና ዓዲ ክንውዕል ኣይግባእን ምክንያቱ ዘዕበየና ባህልን ሕብረተሰባዊ ጭዋን ስለ ዝኾነ ኣቦታትና ብሕጊ ዓደቦ እናተመሓደሩ ሰላምን ርግኣትን ናይ ከባቢኦም ብጣዕሚ ዘገድሶም ነይሩ ከምኡ ስለ ዝኾነ ከዓ ቀሲንካ ክትድቅስ ጎረቤትካ ይቕሰን ዝብሉ ዝነበሩ ስለዚ ኣብ ልዕሊ ማንም ህዝቢ ዝግበር በደላት ክኹነን እዩ ዘለዎም
ቶም ነዝም ኹናን ምስካል እናይ ዓሌት ጉዳይ እተተኣሳስርዎ ደጊምኩም ሕሰቡ ሓነ ብልዕሊ ወያነ ክፍ ደየልኩም ንልዑላዊት ሃገርኩም ሕሊፍኩም ክትቡ ከም ዘለኹም ንእሽተይ ክትረብሑ ክትብሉ ዓበ ነገርቲ ኸስሩ ምህላውኩም ወዲ ሰብ ኣብ ቂምታ ዝነብር ተደኣ ኮይኑ ንመጻይጥዒ ሕብረተሰብ ክሃንፅ ከም ዘይክእልን ከም ኤርትራውያን ንኸስሮ ዘለና ጉዳይ ልዑላውነት ልዕሊ ዝኾነ ነገር ክትሰርዕዎ ይግባእ። ኣብ መደምደምታ ክብሎ ዝደሊ ኣብ ጉዳይካን መሰልካን ድንግርግር ክሳብ መዓስ ናይ ዝሓለፈ 20 ዓመታት ዘይኣኽለና ካብ ሃገርካ ኤርትራ እኳ ነፍሲ ወከፍ ዕለተ ውግእን ዕለተ ሞትን እያ ዘይንቡር ንቡር ምግባር ይኣኽለና። ንሕና ሃገራዊ ዕላማና ሒዝና ንቃለስ ደኣ እምበር ንሃገርና እናፅነትናን ክሳብ ሎሚ ብምልኣት ኣይተቆፃፀርናያን ኣይወነናያን። ስለዚና እውን ብስእነት ሰላምን ፍታሕን ኣብ ዘይመረፅናዮ ኩናት ወትርና ኣቱ ዘለና። እዛ ኢስያስ ዘለዋ ኤርትራ ነፍሲ ወከፍ ዕለት ውግእን ዕለተ ሞትን እያ። ምክንያቱ ኣቶ ኢስያስ ምስ መገልገልቱ ናይ ቀትለትን መጮይትን ዓመፅን መጋበር እምበር ናይ ሰላምን ምዕባለን ተልእኮ ዘለዎ ኣይኮነን። ኣብ ውሽጢ ኤርትራ ሰላም ዘይብልና ክነስና ሃገርናን ህዝብናን ኣብ ሰላም ከም ዘሎ ምዝራብና ግብዝናን ፅላለን ጥራይ ይኸውን ዝኽእል። ኣብ ዝሓለፈ ሰለስተ ሰሙናት ኣብ ልዕሊ ሓውናን ጎረቤትናን ህዝቢ ትግራይ ኩናት ተወሊዑሎም። እዚ ኩናት እዚ ብርግፅ በቲ ብዘይ ኩናት ዘይቀኒ ፀረ ሰላምን ፍትሕን ምዕባለን ሰናይ ጉርብትናን ዝኾነ ኢስያስ ኣፈወርቂ ዝተደልየን ተምሃራይ ዶክተር ኣብይ ዝኣወጆን ናይ ውልቀ መልእኽቲ ኩናት እዩ። ንሕና ከም ኤርትራውያን ኣብ ሃገርና ዘሎ በላዕ ሰብ ንምእላይ ጠጠው ንምባልን ቀዳማይ ሓላፍነትና እዩ። ሃገርና ዘዕነወን ህዝብና ዘብረሰን ቀዳማይ ሽግርናን ሽግር መላእ ዞባናን ሃገራዊ ጸላኢና ጉጅለ ኢስያስ ኣፈወርቂ እዩ። ስለዚ ቃል ስና ነዚ ንህዝብና ኣፅኒቱ ምስ ዝተፈላለየ ጎረባብቲ ሃገራት ኣብ ተኽታኺ ኩናት እናኣተወ ብሰላም ከም ዘይነብር ከምኡ ድማ ናብ ፈቐዶ ስደት ከም ዝርሕብ ዝገብሮ ዘሎ ውልቀ መላኺ ንምእላይ ንስራሕ። ንሱ ብስልጣን ክሳብ ዝሃለወ እቲ ንኸስሮ እቲ ክመፀና ዝኽእል ሳዕብየና እዙ ይኸቢድ እዩ። ስለዚ ንውልቀ መላኺ ሃገርና ምምእላይ ዘላቂ ሰላም ክመፅእ ይግባእ።